مغابر كادت تخلو كلا لكم سمو كلا كسنة مغابر كادت تخلو اي عبرن كور كالكا اشبري يا تحيا لكم معرفكم تحدري غزي افغدل وحيطو زخوري غزي قداد شوهات زي محري اسمنادق زمن زراصم بنهري مسمو تزحدس كم كنتيت ناي نسري بجيغات تحري مخان ابنت صاص زي تشيمه ناي صعر تمثاليت ناي معلما وحله ساريت زي نغست كم كاي انبسا وعرو تهدنلو بخوفنا بلعز خبر بخلو نقوس استسميه سنقس زي بلو كلا كورسمو كلا كسنة مغابر كادت تخلو كلا كورسمو كلا كسنة مغابر كادت تخلو اي عبرن كور كالكا اشبري يا تحيا لكم معرفكم تحدري. A protest movement began yesterday. It is called Occupy Parliament, like the Occupy Wall Street movement from the US. Now, Occupy Wall Street was Now, President Putin is in Vietnam. He's slated to hold talks with the leadership of the country. Security Council. Khartoum accused Abu Dhabi of providing arms and other support to the paramilitary RSF. سب مقتل مجوي دك انستيو معمات مدفر نورمال بهالو غين يزيد ليكم تككل إساياس قال مصحة دور حسد قبلنا نور as well as additional criteria that they had to meet or policies that they had to implement, in other words, in order to qualify for those loans. The New Development Bank is a multilateral أزخم ذا عين زبالة قفعت هامي مزيو تقرأي كامي وليداتو تامي فياتو هوليكوبتر تمارا احنا سمعنا فلبنا تعيت هوليكوبتر تواقع إلى دخل تمارا مست سامعي فلبي سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتيو لومي أسرع سنة مع السماتات هجرير ترايو قبل ما جميرو بغنيات جميرو نسماتاتنا كبرزو هو بصراح بوشتم بدقن كزرقع كنيو زي وحدهم براي بزحومن سلازي عجون لو معلتون أفرق معلتي ذكرى سماتات خايدون يرو بحقر درجة نايلو مجن علمنا نمعلت سماتات لا تتوصل زي تبل زيناتات كنكسلنا شعو تمليسنا نذكر سماتات نمعلت سماتات زملكات أرستات كلونيو عندكن أبزوان زي بزح زيناتات سلزلو أقداس نزلهم بدرجة علم عند دما أبزوبانان قرن أفريقيا عند كهاد زفتهم زلو زيناتات نعنا بخميك صلونا خلو بفلا إدما بوغني إثيوبيا زقبر زلو أب السودان زقاتم زلو أب كينيا زقاتم زلو أب صوماليا زقاتم زلو كنرينا كاب كلهم قد بقولون دما بكيه بحري حرفلو يفتح مقاتي ملو اب تويتر ناتي بوست جريلو ابزون حبريتاك بكمي so first start انتاي زقاتم زلو but the major event جمرينا كل جزء ناي تم latest events قدم كل يوم سلندلي بزعبا ناي زماتات دما دهرنا هنقبرينا زلالة ما وزخرين سماتاتنا let's start with this news now. Now, President Putin is in Vietnam. He's slated to hold talks with the leadership of the country. Putin's visit came at the invitation of Vietnam. The trip is believed to be part of the Kremlin's bid to gather allies to counter the Western Bloc. Russia has had close historical ties. دحري ناي سمين كوريا نخلو ززاربن بزح عوز فترن بزح تنتنان بزح كافرج بمعرباو ميديا استوهبون قصيلو بريزنت ناي رشا فلاديمير بوتين نا فيتنام كيدو دما حدا عبرك بيغبرالو فيتنام مالت نالبات قرب تحربايتا ابخلو كوينات ناي فيتنام كبحال سميكم لهم امريكا نتي هاجر فيتنام زبحال كومو تراي بزي فلت شفاف دبدابن نت كومونيست زبحال زنبر حيلنا يحبر السوفيت نمسعر برتو سقاي زوردوا له زبيهم انتخوني ابز حلف عامتات امونغ امريكان فيتنامن صبغ زمدنا تمسريتو صبغ خيصنيو
ናይ ነዊሕ ዓመት ዝምድና ዘለዎም ግን ራሽያ ምስ ቪየትናም እዩ ስለዚ ቪየትናም እንታይ እዩ ኩነታት እዚ ብፍላይ ኣብዚ ቀረባ ዓመታት ምስ ኣሜሪካ ቁርብ ጥቡቅ ዝኾነ ዝምድና ጌራ ስለ ዝነበረት ናይ ቭላድሚር ፑቲን ኣብ ዘበን እገዳናቱን ከነፅልዎ ኣብ ዝሓስቡ ዘለውን ናብ ቪየትናም ምኻዱ ልዕሊ ናይ ንኮርያ ምኻዱ ዋላ እኳ እቲ ዘለዎም ሓይሊ ኣዝዩ ኣስጋዒ እንተኾነ ከም ቅቡል ክወስድዎ ክእሉ እዮም ናብ ቪየትናም እሞኻ ከምዚ ዓይነት ሪሰፕሽን ምርካቡ ግን ካልእ ወጥሪ ክፈጥር ዝኽእል እዩ እንታይ ማለት እዩ እዚ ምስ ፅንሒ ኢለ ብዛዕባ ናይ ሓድሽ ባንክ ክዛረቦ ደልየ ዘለኹ ክተሓሓዘልና እዩ እዚ ኩነታት ንስማዕ እስኪ with Vietnam, which is becoming increasingly important in geopolitical terms. Putin is to meet with Vietnam's Communist Party General Secretary Nguyen Phu Trong and other top officials. They're expected to discuss strengthening economic and security relations, as well as regional and international affairs. For more, we are joined by Nguyen Cam Thuy in Hanoi. So, Thuy, what's the reaction on the ground to Putin's visit? The Vietnamese people are welcoming President Putin's visit. Here at Lenin Park in central Hanoi, on the street of Hanoi, we can see lots of national flags of Russia and Vietnam. There is a deep historical connection between two nations. So, ኣብዚ እንታይ ኢና ንርኢ ዘለና ኣብ ኣዝያን ዝበሃላ ሃገራት ሓንቲ ካብተን ኣዝያን ዝበሃላ ሃገራት ክምባል ኢንዶኔዝያ ማሌዥያ ታይላንድ ቪየትናም ማለት ኣብዚ እዋን እዚ ቅልጡፍ ዝኾነ ቁጠባዊ ምዕባለ ዝገብር ዘሎ ሃገር እዩ ከምቲ ናይ ቻይና ራይስ ራናዮ ናይ ቻይና ቅልጡፍ ዕቤት ቪየትናም ናይ ቻይና ሞዴል ተኸቲላ ኣዝያ ንላዕሊ ገፃ ትውንጨፍ ዘላ ሃገር ኤስያ ካብተን ኣዝያን ዝበሃላ ሃገራት ድማ እያ እዚ ናይ ቭላድሚር ፑቲን ናብኡ ምጋሹ ድማ ንኣሜሪካ ይኹን ምዕራባዊ ዓለም ዓብዪ ነውፅእ ዝፈጠረ እዩ ስለምንታይ ቁጠባዊ ፓወር ሃውስ እናኾነ ዝመፅእ ዘሎ ሃገር ካብ ቻይና ሃዲሞም ንቪየትናም ክጥቀሙ እዮም ዝፍትኑ ነይሮም ነቲ ሕሱር ጉልበት ዘድልዮ ትካላት ናብ ቪየትናም ናብ ማሌዥያ ክወስድዎ እዮም ዝደልዩ ነይሮም ኣሜሪካን ምዕራባውያን ሃገራትን እንትኾነ እዚአን ኣዝያን ዝበሃላ ሓደ ድሕሪ ሓደ ናብ ብሪክስ ክኣትዋ ይደልያ ስለ ዘለዋ ናይ ቭላድሚር ፑቲን መገሻ ድማ ኣካል ናይቲ ናይ ብሪክስ ምስፍሕፋሕ ስለ ዝኾነ እዛ ሃገር እዚኣ ኣሜሪካ ብዙሕ ዓይነ ውዲቓትላ ዝነበረት ሕጂ ናይ ቭላድሚር ፑቲን ምጋሹ ብዙሕ ስቃትን ስክፍታን ፈጢሩሎም ኢንፋክት እዚ መገሻ ዝጠጠው ንኽብል ኩሉ ዝከኣሎም ዲፕሎማስያዊ ፃቕቲ ኣብ ልዕሊ ቪየትናም ገይሮም ነይሮም እዮም ኣሜሪካ እንትኾነ ክሰርሕ ኣይከኣለን ስለምንታይ ክሰርሕ ኣይከኣለን ሕጂ ስምዑ እቲ ምቅያር ናይ ሓይልታትን ኣሰላልፋን ብኣዝዩ ፍጥነት ዘለዎ ኩነታት ኢና ንርኢ ዘለና During the Vietnam War, the Soviet Union provided military and food aid to North Vietnam. It continued to provide economic support even when Vietnam became isolated in the international community after the war. There are many people in Vietnam who feel gratitude toward Russia for its support during that time. We need to note that. So, ሰሚዕኩም ዶ ተማሊ መፅኦም ኣሜሪካ ዝኩሉ ሕማቕ ስምብራትን ታሪክን ዘለዎም ታሪክ ስለዘይ የገድስ ኣበዓል ኣሜሪካ ጭፍጭፍ ነይሮምካ ናይ 10 ዓመት ምሳኻ ፅቡቕ ንግዲ ስለ ዝገበሩ ክምዝምዙኻ ኢሎም መፅኦም ብዙሕ ምሳኻ ንግዲ ስለ ዝገበሩ ኩሉ እቲ ቀደም ዝገበርዎ ግፍዕን ምጭፍጫፍን ረሲዖም ንሕና ድበልናካ ግበር ንሕና ኢና እቲ ዝቐረበ መሓዛኻ ዝብላካ ከምዚ ቀደም ዝድንድነካን ዝጭፍጭፈካን ዝነበረ ኣብ ዝሓለፈ 2 ዓመት 3 ዓመት ድሓን ዝኾነ ዝምድና ምሳኻ ስለ ዝመስረተ ናይ ዝሓለፈ 20-30 ዓመት ዝነበረ ሽግርካ ረሳዓዮ ዝብላካ ከምኡ ኣሜሪካ ዝበሃል ኤውሮጳ ዝበሃል ኣብ ኣፍሪካ ይኹን ኣብ ካልእ ዓለም ከምኡ ይተረዳድኣ ናቶም ቪየትናም ግን ህዝቢ ቪየትናም ኣብቲ ግዜ ሽግሮም ምስኦም ደው ኢላ ዝነበረት ሕብረት ሶቪየት እያ ነይራ ኣብቲ ተነፅሎ ወሪድዎም ዝነበረ ምስኦም ደው ኢላ ዝነበረት ሕብረት ሶቪየት እያ ነይራ ስለዚ ራሽያ ተመሊሳ ብቁጠባዊ ንላዕሊ ገፃ ኣብትመፀሉ ዘላ ምስ ራሽያ ብፍላይ ድማ ኣብ ዓውዲ ወታደራዊ ሓይሊ ናይ ራሽያ ሓገዝ ሕጂ እውን እንተኾነ ኣሜሪካ ክንምንታይ ትፈትወካ ወታደራዊ ደገፍ ክትገብረልካ ወይ ኣፅዋራታ ክሸጠልካ ተኮይና መዓት ፕሮፓጋንዳ እያ ትነዝሕ ኣብ ውሽጥኻ ዲሞክራሲ ክትከውን ኣለካ ዶ ከምዚ ክትገብር ኣለካ ዶ ነቲ መንግስቲ ኣብቲ ሃገር ዘሎ ባዕሎም ክዝውርዎ ከም ዝኽእሉ ምስ ፈለጡ እዮም ኣፅዋር ክቡኻ ዝፍትኑ ከም በዓል ራሽያ ከምኡውን ቻይና ግን ከምኡ የብሎምን ምስቲ መንግስቲ ፊት ንፊት ማዕረ ስለ ዝረኣዩ ዘድልዮም ክትገዝእ ንድሕሪ ኮንካ ተሰማሚዖም ዘድልዮም ኣፅዋር ሂቡኻ ክሸጡልካ ዘይደልዩ ድማ ኣይንሸጥና ኢሎም ሸንኮለላ የብሉኻን እዮም ሕጂ ኣብ ሴኪሪቲ ኩነታት ንርኢ In terms of security, Vietnam still imports most of its military equipment from Russia. The United States, on the other hand, is making its displeasure known as Washington has been strengthening its relations with Hanoi. We asked the U.S. State Department for their opinion on Putin's visit. A spokesperson said if Putin is able to travel freely, it could normalize Russian blatant violations of international. So, State Department ናይ ኣሜሪካ ሚኒስትር ጉዳያት ወፃኢ ማለት እዩ ንሱ ብዛዕባ እቲ መገሻ ናይ ፑቲን ናብ ቪየትናም ሕጉስ ከም ዘይኮነ ስለምንታይ ኣሜሪካን ኤውሮጳን ንፑቲን ከነፅልዎ ካብ ዓለም ዝኾነ ዲፕሎማስያዊ ርክብ ዘይብሉ ብእገዳ ከምኡ ድማ ተነፅሎ ገይሮም ከምቲ ንካልኦት ሃገራት ዝገብርዎ ከምኡ ክገብሩ እዮም ፈቲኖም
ከምዚ ይሰርሓሎም ድማ ይርኢ ኣለዉ ስለዚ ኩሉ እቲ ዝፈተንዎ ጠያይት ዘይሰርሕ ኮይኑ ምስ ፀንሖም ሕማቅ ስምዒት ክስምዖም ከም ዝኽእል ርዱ እዩ ስለዚ ንሪኦ ዘለና ምንቅስቃስ ናይ ዓለምና ኣዝዩ ኣብ ኣገራሚ ሓንቲ ቪድዮ ረኺበ ነይረ ነዚ ኩሉ ኩነታት ናይዚ እዋን እዚ ፅቡቅ ጌራ ትገልፆ ኮመንቴተር ናይ ሓንቲ ደቂቕ ነይራትኒ ንዓ ከስማዓኩም እዚኣ ስምዕዋ Unique here that I think the Americans need to wake up and understand is that this is now a strategic triangle. The DPRK, China, and Russia have now all bonded together to deal with what we think is possibly one of the most geopolitical times in modern day history. And once again, this is a very, very symbolic visit. You could see by the welcome for Mr. Putin in the DPR. هذا أزيو حيال زخونة سلوس كرنعوي زمدنا يقوم كم زلو حزب أمريكا تعميت زلو عينك خافت يقبع أنا أمريكا حيالي عما حيال أمريكا تكون لا يعقلي لزمني كونسرفاتيف ويكا باتريوت أمريكاوي عينك خافت يقبع مغنياتو بشول بوليتيكاوي أكايدا استراتيجيكاوات أمام تانا أمريكا نكد محجيكم عينت حيلي ويكا حكم عينت امرت كقبرو زي كل زنبور حيلتات أب حادة أمور زخونة جنبار كم زمزون أزيز تتنانجة شركنتن سممعاتن كم زقبري قبرم الله من يوم سلسته China روسيا China نورث كوريا سلسته يوم نيوكليرويان حيلتات حيال وتهدروا عقم زلهم هذا عينت علامة زلهم سلسته يوم دمان هاي كومونيست أتحساسبان تاريخون زلهم يوم سلسته يوم أيديولوجيكالي استطابقه إيش أنا أتوم دمان سلسته يوم أمريكا أبستفل عليه مدرخ استفل عليه من قدي كتتكمو من كتتفو من تحسب الله أمريكان يوروبان مالتي سلازي تشاينا انتخوني بتريد وور يخون بتناي ساوث تشاينا سي بخال ناقبرو يفتاتن والو راشا أبدي قصبة لجنبار وجن مس نيتون مس يوروبان مس أمريكان قد إما زلها سمين كوريا تخون دما عمتات من 7 عمت كرفح زخون نابرا بقدان بعصوان بتنصلون استحسيتين سلستين رابعتون لاتن لان كان افت زينا سلازي اللهم اليوم ما زلو ايران زبحال حيل لهم 4 يوم سلازي ز حيل زي بسنكي بغوي اكايدانا امريكا ابقال انترفيو بريزنت ساسيل ونيرو اتنا امريكا اللي زخده زلو زردونا يمسلنن يلنيرو مغنياتو انصار ربحاناتو انصار تسو هجمنيك ويكا دومينيانت حيل خوينو عبلا حيلي قبات حيل خوينو كخدز دلي نعون كسلطو كم زي كل غيرو زحات حيالات تسعررتي بباشن ويكا بون كم زسألوان أنصارو كم زسلفون يقبرالو نابلز قولتو التريل تايم دما إذن ريو زلنا بحارو خوينو سامرايز غير وزلوي RK in Pyongyang and the hugs and the support. Most nations around the world using de-dollarization to distance themselves because what they have seen, especially here with the Americans and how they So إذا كم زيلو نحلو خلو حدش في تعمد مالو لنكني أزارة بخوين زلوا زي أسكن اسمعيا زي نيرترا نعلا قداس نزلوا زينا سلزغنا. Policies that they had to implement, in other words, in order to qualify for those loans. The New Development Bank is a multilateral institution, and it made it clear that it's not going to have additional non-financial requirements that would go against a country's own interest. So, نتاينر لنا New Development Bank بحال ناي بريكس بانك يوزي كابتن ناي IMF World Bank زقبرو زنبري قباتن حساين زخنا بوليسيتات نهجرات أفريقيا وتصيد نايتي وورلد بانك IMF زقبرو بوليسي أب كينيا حج زقاتم زلوا زينا كريكمي تي كسع كندين هجرات أب حدا كم زودوان إذا كانوا بكمينا جنزب كلا حكمينا قبلو خلو بعفهم كم زي حجز زلوا خونو خلو بتحر مجارجة نيجيبيا زقبرو وازلو نجبت زقبرو وازلو كم دما نكينيا زقبرو وازلو أب كينيا حج سلام وسلم فز قبر زلو لكن رينا ويليام روتو دما أب حدا ودي يقول بايتوناتون كمو إذا كنا تعتزي إذا كونفرنس جن زارب زلنا ناي بريكس نيو ديفلوبمنت بانك جنا بيز قبر زلو أب جبسي قد محيدة توارح أبال ناي بريكس وخونة حجر النايز ديفلوبمنت بانك عبي كونفرنس كتنجد جبت الشباب الأمانة تدما نهجرات كله كابتن وورلد بانكن IMF زقبروه مزمازي كابو تماهيرنا نقول لنا هجرات كرب عزق البانكينج سيستم كم يجرنا هنقبل نقل ز أنفتي أجندة the country's own interest. This is, of course, yet another nail in the coffin of dollar-denominated lending, or the IMF lending, to emerging economies. Besides major expansion that the BRICS bloc is experiencing this year, there are 50-plus nations, as I mentioned before, that are interested in joining it this year. The New Development Bank is about to make an important first step, and I would like to share the news with you.
بريكس كبحال كله زي تفلت وقت له تقولي Egypt, whose full BRICS membership became effective on January of this year, is hosting the New Development Bank First International Forum. This is a So ኣብ ግብፂ ክግበር ተሓሲቡ ዘሎ ኢንተርናሽናል ፎረም ናይዚ ኒው ዴቨሎፕመንት ባንክ ማለት እዩ ናይ ቀደም ብሪክስ ባህል ሃገራት ከም ወትሩ ቻይናን ራሽያን ዘበገሶ ህንድ ሳልሳይተን ድሕሩ ድማ ደቡብ ኣፍሪካን ብራዚልን ቅድም ሞዳ ተዛተወት ብራዚል ደቡብ ኣፍሪካ ነይራ 2010 ካብኡ ድማ ንነዊሕ ዓመታት ከይዶም ኣብ ዝሓለፈ ዓመት ድማ 5,000 ኣባላት ዝወሰኹ ንሳቶም ድማ ኢራን ዩናይትድ አረብ ኤሚሬትስ ወይ ከዓ ኢማራት ማለት እዩ ግብፂ ኢትዮጵያ ከምኡ ድማ ስዑድያ ነዚአን ሓሙሽተ ድማ ወሲኾም ኣብዚ ዓመት እዚ ድማ ክሳብ 20-30 ሃገራት ወላ ክሳብ 40 ሃገራት ከኣትዋ ከም ዝኽእላ እዩ ዝንገር ዘሎ ሓንቲ ካብተን ድማ ቪየትናም እያ ታይላንድ ማሌዥያ ሜክሲኮ ቬኔዙዌላ ኣልጄሪያ ብዙሓት ሃገራት ኣፕላይ ጌርና ኣሎ ካብ ኤውሮጳ ድማ ሰርቢያ ከምኡ እውን ቤላሩስ ክልተ ሃገራት ኤውሮጳ ናብኡ ከኣትዋ ይሓስባ ከም ዘለዋ ቱርኪ ከምኡ ድማ ሶሪ ቱርኪ እውን ናብኡ ክትኣቱ ሓቲታ ከም ዘላ ፓኪስታን ሓቲታ ከም ዘላ ስለዚ ብዙሓት ሃገራት ናብዚ ብሎክ እዚ ከኣትዋ ካብ ሃገራት ዓረብ ድማ ባሕሬን ክትኣቱ ከም ትደሊ ዘላ ዖማን ክትኣቱ ከም ትደሊ ዘላ ኩዌት ሓቲታ ከም ዘላ ስለዚ ብዙሓት ሃገራት ካብ ሃገራት ዓረብ እውን ናብዚ ብሎክ እዚ ከኣትዋ ይደልያ ከም ዘለዋ ኤርትራ እውን ናብዚ ብሎክ እዚ ክትኣቱ ከም ዝሓተተ ዝገልፅ ሓበሬታ ሪና ነርና ወላ ካብ መንግስቲ ኤርትራ ኮንፈርም እንተዘይኮነ ግን ኤርትራ ካብ መጀመርዩ ምዚ ናይ ብሪክስ ኣይዲዮሎጂ ነተሓሳስባን ዝገጣጠምን ምስ ዝኸይድ ተሪር መትከላዊ ኣካይዳ ስለ ዘለዋ ነዚ ድማ ቅድሚ ዓመት ኣብ ዝተኻየደ ዋዕላ ናይ ብሪክስ ኣብ ሳውት ኣፍሪካ ፕሬዚደንት ሃገር ኤርትራ ፕሬዚደንት ኢሳያስ ኣብቲ ዋዕላ እውን ክሳዕ ክንደይ ነቲ ናይ ምዕራባዊ ዓለም ብግልፂ ከም ዝቃወሞን ውጥቀቱ ቀሪቡ ከም ዘሎን ገሊፁ ነይሩ ስለዚ እዚ ከምዚ ኢሉ እናሃለኹሉ እዚ ናይ እዚ ባንኪ ሓደ ዓቢ ተስፋ ከብ ዝኽእል ብፍላይተን ዩኒላተራል ወይ እውን ብወለንትነት ብበዓላተን ግላዊ ረብሓ ብዝደፍኦ መንገዲ ብኣሜሪካን ብኤውሮጳ ሕብረትን ተኣጊዳ ዘላ ኤርትራ እዚ ሓድሽ መድረክ ንብሎ ዘለና ብጣዕሚ ከርባሓ ዝኽእልን ኣገዳስነት ዘለዎን እዩ ኦፍኮርስ ኣካል ናይቲ ብሪክስ ኮይና ካብዚ ባንኪ ክትረብሕ ትኽእል ግን በቲ ኮይኑ በቲ ከምዚ ዓይነት ምርጫታት ይምዕብል ምህላው ዓለምና ብቁልጡፍ ትልወጥ ምህላዋ ዓቢ ፅቡቕ ዜና እዩ ንኤርትራ ምክንያቱ ካብቲ ዝነበራ ተነፅሎ ብቐሊሉ ወፅያ ኣብ ደረጃ ዓለም ክትዋስአን ሽርክነታ ክትዕቢ ከም ትኽእልን ዝገልፅ እዩ ስለዚ ኣገይን ኩሉ እዚ ዝግበር ዘሎ ኤርትራ ትገብሮ ዘላ ኣይኮነ ግን ንኤርትራ እቲ ዝበለፀ መድረክ ኣብ ቅድሚያ ከም ዘሎ ዝገልፅ እዩ very important event for banking. By the way, Egypt joined the New Development Bank in March of 2023, nearly a year prior to becoming a full member of the bloc. So there are countries that are members of the New Development Bank, but they're not full members in the context of the bloc's main goal to drive de-dollarization globally. I believe that the New Development Bank is becoming a very strong bond that will serve to unite emerging markets, since many of them are driven by a very, very simple desire to grow their economies, to improve their standards of living, and they see capital at a lower cost, which is precisely what the BRICS Bank is capable of providing. And so ንሪኦ ዘለና ኩሉ ንኤርትራ ፅቡቕ ተስፋ ክህብ ዝኽእል ሓድሽ ምዕባለታት እዩ እዚ ድማ ንኤርትራ ኣካል ናይ ብሪክስ ስለ ዝኾነት ወይ ምስ ኮነ ጥራይ ኣይኮነን ከርባሓ ዝኽእል እንታይ ደኣ ተደላይነት ናይ ኤርትራ ሌቨሬጅ ብልዎ ሌቨሬጅ ማለት ብዙሕ ምርጫታት ተለካ ኮይኑ ንኣብነት ኣሜሪካ ንኤርትራ ቀረብ በይና ስለ ዝኾነት ንቻይና ኣፈራሪሃ ንራሽያ ኣፈራሪሃ በይና ነፂላ ከርተት ከም ትብል ጌራታ ሎሚ ከምኡ ክትገብራ ኣይትኽእልን እያ መጠን ዝኾነ ዋስ እንድሕር ኢላ ወይ ዝኾነ እንተተዛሪባ አንጻር ኤርትራ ነፍስ ወከፍ ስጉምቲ ትገብሩ ኣሜሪካ ካብ ሕጂ ንድሓር ንራሽያ ንቻይና መመሊሰን ናብቲ ሃገር ከም ዝኣትዋ ዝገብረን እዩ ስለዚ ክትጥንቀቕ እያ ንኤርትራ ዘነፅል ንበዓላ ኣሜሪካ ረብሓ ከም ትሓስብ ዘላ እያ ክትከውን ምክንያቱ እቲ ቀይሕ ባሕሪ ብመን ዶሚኔትድ ክኸውን እዩ ከይፈተወ ብብሪክስ ሃገራት ዶሚኔትድ ክኸውን እዩ ስለዚ ንኤርትራ ምስ ኣሜሪካ ካብቲ ዘለዋ ትነፅሎ ክትሃድም ድሕሪ ኮይና ምስ ኤርትራ ዘለዋ ዝምድና ክትዕርግ ክትፍትን እያ እንተዘየለ ድማ ኣይዕርን እንተኢላ ድማ ኤርትራ ብቐሊሉ ናብተን ብሪክስ ዓቢ ቦታ ክትረክብ ትኽእል እያ ስለዚ ኤርትራ ሞር ሌቨሬጅ ክህልዋ እዩ ንመለስ ናብ ኣፍሪካ እዚ ኩነታት እዚ ብደረጃ ኣፍሪካ ክንሪኦ ክንፍትን ኢና ቅድሚኡ ግን ሓንቲ ሪፖርት ክበኩም እየ ነዚ ኩነታት እዚ መሊሱ ዘግህድን ነቲ ኩነታት ዘነፅርን መድረክ ተፈጢሩ ዘሎ እዩ እዚ ከዓ ሓደ ካብቲ ነቲ ለውጢ ዝግበር ዘሎ ለውጢ ዘጉልሕ ኩነታት እውን እዩ ክንብሎ ንኽእል ቅድሚ ቁርብ ትለይ ሰዓታት ነዛ ቪድዮ ክገብር ከለኹ ዘጋጠመ ዜና እዩ ንሱ ድማ ኣብ ቀይሕ ባሕሪ ሑቲ ሕጂ እውን ሓንቲ መርከብ ናይ ኣይነት ሃገር ምዃና ናይ ግሪክ ዝኾነት መርከብ ከሰል ተሰኪማ ንእስራኤል ክትከይድ ትደሊ ዝነበረት ኣብ ቀይሕ ባሕሪ ብሚሳይል ናቶም ሓሪሞማ
እናተቃፀለት ኣብ ትዊተር ናተይ ኣብ ኤክስ ናተይ ተኸይድኩም ኣብኡ ብሬኪንግ ኢለ ፖስት ገይረ ኣሎ ካብዚ ፖስት ክገብሮ ፀጋም ስለ ዘለኒ እንተኽኢልኩም ኣብ ኤክስ ኣብ ትዊተር እንድሕሪ ኬድኩም ኣብ ናተይ ከምቲ ትሪእዎ ዘለኹም ኣጂ ድራር ኢለ ዳብል ኣር ዘለዎ ብድሕሪት ከምኣ ጌርኩም ተደሊኹምኒ መብዛሕትኡ ብሬኪንግ ኒውስ ኣብዚ ከምፅኦ ዘይክል ኣብኡ እየ ዝገብሮ ብዛዕባ ኤርትራ እውን ዝገብሮ ኩሉ ብእንግሊሽ ኣብኡ እየ ዝገብሮ ሼር ተገይርኩሞ ድማ ኢንተርናሽናል ኦዲየንስ ሓጋዝነት ኣለዎ ደጊመ ከም ዝብለኩም ኣብ ኤክስ ወይ ኣብ ትዊተር ኣታዊ ስለ ዘለና ወይ ረብሓ ስለ ዘለዎ ኣይኮነን እንታይ ዳ ጥቕሚ ስለ ዘለዎ ንዓይ ግዜ ዝወስደለይ ግዜ ዝበልዓለይ ኣብኡ ግን እንታይ እዩ ካብ ኣብ ዩቱብ ዝገብሮ ዘለኹ ብኢንተርናሽናል ደረጃ ኣስተዋፅኦ ለውጢ ኣብ ኤክስ እዩ ዘሎ ዝያዳ ስለዚ ኣብ ኤክስ ዋላ ውሕድ ግዜ እንተኮይና ነቲ ኩነታት ናትና ድዩ ከምኡ እውን ሓወልቲ ሚኒስትሪ ሓበሬታ ናይ ኤርትራ የማነ ገብረ መስቀል ዝገብሮ ኣገዳሲ ሓበሬታት ሼር ምግባር ናብ ዓለም ከም ዝበፅሕ ምግባር ከምኡ እውን ኣለዎ ቅዱሳት ኤርትራውያን ዝብልዎ ንዑ ሼር ብምግባር ከምኡ እውን ከምዚ ሕጂ ገበናት ክፍፀም ከሎ ነዚ ንኣብነት ኣብ ስዊድን ዝነበረ እቶም ፖሊስ ሓግዙና ኢሎም ስእሉ ክቡ ከለዉ ፖስት ክንገብሮ ከለና ሼር ተገይሩ ኣብ ኢንተርናሽናል ኦዲየንስ ከይዱ ፅልዋ ናቱ ክዓቢ ይኽእል ዩቱብ ንዓና መምሃርን መንቅሕን ክኸውን ከሎ እቲ ድማ ፅልዋ ብዓለም ደረጃ ንክንገብር ዝሕግዘና እዩ ንግደፎ እታ ቪድዮ እቲያ ነዚኣ ምስ ቀረብኩ ነዚኣ እናቀረብኩ ስለ ዝመፀት ኣብዚ ከቅርባ ኣይከኣልኩን እንታይ ዝግበር ዘሎ ሑቲ ብጣዕሚ ሓይሉ ከም ዘሎ ኢና ንርኢ ዘለና እዚ እትሪእዎ ዘለኹም ሓደ ካብ ኤፒ ወይ ከዓ ኣሶሲየትድ ፕሬስ ዝቀረበ እዩ ሰራዊት ናይ ኣሜሪካ ወላተ ኣይዘንሃወር ዝብልዎ መርከብ ዓብዪ ነፈርቲ ዝተሰከመ ሳተላይት ናቶም ብፍፁም ክቋፃፀርዎም ከም ዘይከኣል እውን ድሕሪ ካልኣይ ኩናት ዓለም እቲ ዝኸበደን ዝበርትዐን መድረኽ ናይ ኩናት ኣጋጢሞም ከም ዘሎ እዩ ዝንገር ዘሎ ወላ ሓንቲ ክገብርዎም ኣይከኣሉን ብነፈርቲ ደብዲቦሞም ብሚሳይላት ክድብድቡ ፈቲኖም ዝኾነ ለውጢ ከምፁ ይከኣሉን ሑቲ ድማ ኣብዚኣ እስከ ንእሽተይ ንስማዕዮም እንታይ ይብሉ ክንሰምዖም ምናል people really understand just kind of how deadly serious it is what we're doing, and how under threat the ships continue to be. The Houthis are shooting every day. Our ships remain under threat every. So እንታይ ዝብል ዘሎ እዚ ናይ US Navy እዩ ሰብ ብትክክል ኣይተረድኦን ኣሎ ክሳዕ ክንደይ በዳሂ መድረኽ ከም ዘሎ ከመይ ዝበለ ብርቱዕ ዝኾነ ኩናት ኣዊጅልና ከም ዘሎ ስለምንታይ ከሰብ ዘይፈልጦ ዘሎ ኣሜሪካ ክትሓብኦ ስለ ትፍትን ዘላ ስለምንታይ ትሓበላ ፍሽለት ናይ ፖለቲካ ናይቲ ኣሜሪካ ምሕደራ ስለ ዘርኢ ዘሎ ምክንያቱ ሑቲ ትማሊ ይኮኑን ኣብ የመን መፅኦም ዓዶም እዩ ኣብኡ እዮም ነይሮም ከም መዋዕል ምስ ኣሜሪካ ካ ትማሊ ይኮኑን ተባሂሶም ምስ ኣሜሪካ ካብ 2015 ዲቕ ዝበለ ውግእ ኣሜሪካ ፈረንሳ ምስ ስዑድያ ኢማራት ኩለን ሃገራት ዓረብ ኮይኖም ነዊሕ ኩናት ገይሮም እዮም ድሕርቲ ካብ ኣብ ሓፂር ግዜ ቻይና ኣትያ ንኢራንን ንስዑድያን ምስ ዓረቐቶም ኢራን ድማ ንሑቲ ብቐጥታ ትዝውሮም ወይ ከዓ ፅልዋ ዘለዋ ስለ ዝኾነት ጠጠው ኣቢልዎ ምስ ስዑድያ እውን ርክብ ክትገብሩ ኢኹም ኢላቶም ዝተሰላም ገይሮም ክሳብ ሕጂ ንስዑድያ ሓንቲ ነገር ኣይገበሩን ኣሎ ስለዚ ብካልእ ኣዘራርባ ሑቲ ነዚ ኩነታት ዝክጅምሮ ዝኸኣለ ፍሽለት ናይ ኣሜሪካ ፖለቲካ ኣብ ጋዛ እስራኤል ትገብሮ ዘላ ግፍዒ ጠጠው ከተብሎ ስለ ዘይከኣለት እዮም ነዚ ኩነታት ጀሚሮም ስለዚ ኩሉ እዚ ኩነታት እዚ ኣሜሪካ ዝገበረቶ ወይ ክትገብሮ ዝግባእ ሓላፍነታ ዘንቂዓ ስለ ዝኸደት እስራኤል ኣብ ልዕሊ ጋዛ ትገብሮ ዘላ ግፍዒ ስለ ዝረኣዩ ዝኾነ ረብሓ ናይ እስራኤል ዘሳልጥ በዛፍ ደገ ባሕርና ኣይንሕልፍን ኢና ስለ ዝበለት እዩ ጅቡቲ ኣይትዛረብ ወላ ረብሓና ከሰረት ከላ ግብፂ ትዛረብ ረብሓና ከሰረት ከላ ኤርትራ ፅቡቅ እዩ ንኤርትራ ምክንያቱ እቲ ባሕርና ብኣራግፅ ተወዲና ነርና ኢሉ ነይሩ ፕሬዚደንት ኢሳያስ ነዚ ቦታ እዚ ከነውሕሲና ብዝብሉ ኣብ ጅቡቲ ክንዲ ገለበይ ዝናገበሩ ኣብ ገለ እናገበሩ ኣሜሪካን መሻርክታን ብኣራግፅ ወዲኦም እዮም ነቲ ዞባ መንደይ ዓመታት ዝበለ እዩ ስለዚ እዚ ቦታ እዚ ሑቲ ናይ ኣሜሪካ ሓይሊ ይኹን ናይ ኤውሮጳ ከምዘይ ቀርቦ ገይርዎ ኣሎ which is good ንኤርትራ ሴፍ ቦታ ኮይኑዋ ኣሎ ማለት እዩ ምክንያቱ ኣብ ከባቢ ባሕርኻ ዓበይቲ ነፈርቲ ኩናትን ሚሳይላትን ዝተሰከማ መራኸብ ናይ ኣሜሪካ እንተለዋ ክትቀስን ኣይትኽእልን ኢኻ ስለዚ ኩሉ እዚ ዝግበር ዘሎ ሑቲ ዝገብሮ ዘሎ ኣብቲ ዞባ ዘሎ ኩሉ ይቕበሎ እዩ ምክንያቱ እቲ ግፍዒ ኣብ ፈለስጢን ዝግበር ዘሎ መብዛሕቶም ስለ ዝኾንኖ ኣሜሪካ ድማ ጠጠው ከተብሎ ናኻለት ጠጠው ከተብሎ ስለ ዘይካለት እዛ ሕጂ ሓሪማ ትጥሒላ ትበሃል ዘላ እውን ናይ እስራኤል ናብ እስራኤል ትኸይድ ዝነበረት እያ and we're doing a great job defending ourselves, great job defending the force, but it is relentless. እዚ ትሪእዎ ዘለኹም እቲ መራኸብ ናይ ኣሜሪካ ኣብኡ ዘሎ እዩ ኣብ ዲቕ ዝበለ ኩናትን ምድላዋትን ነፍሰ ምክልኻልን ነቲ ቦታ ቀደም መራኸብ ክሕግዝ ይፍትን ነይሩ ሕጂ ግን ልዕሊ ዓቕሞም ስለ ዝኾኖም ነፍሶም ኣብ ምክልኻል ጥራዮም ዘለዉ ከም ንሪኦ ዘለና እዚ ኩነታት ንቀይሕ ባሕሪ እስኪ ንእሽተይ ክንሰሞም ኣብዚ ሶሪ Okay, let's listen. It's a dangerous job, and we work through it. But there's an extra layer of danger here,
and the sailors have performed well. They have saved civilian lives. I can't count how many people we saved at this point. It's hard to count something that didn't happen because we saved them, and that's an important message. So ብዙሕ ስራሕ ይሰርሑ ከም ዘለውን ብዙሕ ሰብ የጥሕኑ ከም ዘለውን ስራሕናቶም ኣዝዩ ፅዑቅ ከም ዘለውን እዩ ዝንገር ዘሎ እንትኾነ ፖለቲካዊ ስኮር ዘይብሉ ኣሜሪካ ንፍሽለታ ዘጉልሕ ብምዃኑ ድማ ናይ ብሓቂ ዘተሓሳስብ እዩ እዚ ድማ ኣገይን ተወሳኺ ናይ ኤርትራ ኣብቲ ዞባቲ ተደላይነታን استراتيجيكاዊ ኣገዳስነታን ንላዕሊ ዝገብር እዩ ኩናትን ገለመለን ስለ ዝኾነ ይኮን ሕቱ ዝገብሮ ዘሎ ኤርትራ ተደላይነት ናታ ኣብቲ ቦታቲ ቀይሕ ባሕሪ ንኤውሮጳ ኣዝዩ ኣገዳሲ ቦታ እዩ ንግድናቶም ምስ ኤስያ ዘሎ ብቀይሕ ባሕሪ ተዘይኮይኑ መናብሮ ናይ ኤውሮጳውያን ቁጠባ ናይ ኤውሮጳውያን ኩሉ ግዜ ክፅለ እዩ ስለዚ በዚ ኮይኑ በቲ ብዝኾነ ገይሩ ነቲ ቀይሕ ባሕሪ ክህድዎ ክፍትን እዮም ኣብቲ ክህድዎ ኣብ ዝፍትኑ ድማ ተደላይነት ናይ ኤርትራ ንላዕሊ ክኸይድ ብፍላይ ድማ ኣብዚ እዋን እዚ ራሻ ናበይ ክትኣትያ ዝበሃል ዘሎ ናብ ሱዳን ክትኣትያ ስለ ዝበሃል ዘሎ أي إيرترا نمن كتكونيا بتاع ما قدر سنة كل واحد مسمن شركة كجبريا معربين هجرة دما زكاة علىهم كجبروا مخانم رشا ويشاينا أنا بإيرترا نخياتو الزوج جبر دما بحيل زي كونس بالمنا يكونزغل سلزي مسكزي إيرترا بزح chips ويكابيدا بزح كارتا خل ويكتساوتو دخل نمبالي زم سوزلو من البات بكال جزء أسفينا كنرينا حجي ناب أفريقيا كذا كملس زخول النريا زلنا بزبانين يمن رزانينا حجي دما ناب إثيوبيا ناب كينيا. It comes from Kenya, where a protest movement began yesterday. It is called Occupy Parliament, like the Occupy Wall Street movement from the US. Now, Occupy Wall Street was a protest against corporate avarice. Occupy Parliament is a protest against government greed in the form of back-breaking taxes. The protests were against Kenya's finance bill for 2024, their annual budget. Kenyans have been facing a ኣብቲ ሸፊና ዘለና ሓደ ዓብይ ዕግርግር ወይ ከዓ ባእስን ብዘንብዕ ጋዝን ብገለን ገይሮም እዮም ዝብትንዎም ዘለዉ ኣንጻር ፕሬዚደንት ዊልያም ሩቶ ኣብ ኬንያ ዝኽተሎ ዘሎ ኣብ ዝሓለፈ ክንደይ ግዜ ዊልያም ሩቶ ናይ ደገ ገንዘብ ብብዝሒ ይረክብ ከም ዘሎ ካብ ወርልድ ባንክ ቢልዮናት ገንዘብ ከለቅሕዎ ምዃኖም IMF ብዙሕ ገንዘብ ከለቅሖ ምዃኑ UAE ከምኡውን ኣሜሪካ ገለ ብዙሕ ገንዘብ ኢንቨስት ይገብሩ ኣለዉ ክንብል ከለና ኩሉ እዚ ትፅቡቕ ክፋል እዩ እቲ ሕማቕ ክፋል እንታይ እዩ ፖሊሲ ናቱ ክቕይር ከም ዘለዎ ንኣብነት ወርልድ ባንክ ወይ IMF ገንዘብ ክበካ ተኮይኑ ታክስ ሬት ናትካ ከተልዕሎ ኣለካ እዩ ዝብል ብዙሕ ታክስ ክትእትለካ ታክስ ክትእትት ኮይንካ ድማ እቲ ታሕቲ ዘሎ ደረጃ ናይቲ ሕብረተሰብ መነባብሮ ኣዝዩ ዝኸብሮ ኤግዛክትሊ እሱ የጋጢሞም እንታይ ኢኸ ዝብል ዊልያም ሩቶ ኩሉ ግዜ ክላይሜት ፍሬንድሊ ናይ ክላይሜት ቻምፒዮን ክንከውን ኢና ገለመለ እዩ ዝብል ክላይሜት እቶም ቀንዲ ዘበላሽዎ ዘለዉ እዮም ክገብርዎ ዝግባእ ናይ ኣፍሪቃ ቴማ ክኾነ ይግባእ ወይ ናይ ክላይሜት ፀገም ኣለዎ ኣፍሪካ ንዑ ዝመዓራረ ግን ዓበይቲ ስጉምትታት ትገብረሉ ግዜ ይኮነን ኣፍሪካ ምክንያቱ ኣፍሪካ ትብክል ስለዘየላ ዝብክሉ ዘለዉ ኣሜሪካ እዮም ዝብክሉ ዘለዉ ኤሮጳ እዮም ንሶም እዮም ከሰኻኽሉ ዘለዉ ቻይና ኮድሮ ዓብይ ኢንቨስትመንት ጌራ ኣብቲ ኢቪ ዝበሃል ዘሎ ሶላር ድዩ ዋላገለ ቁጥሪ ሓደ ኣብ ዓለም ኮይና ዘለያ ዓብይ ስጉምቲ ትገብር ዘለያ ህንዲ እዩ እቲ ዓብይ ስጉምቲ ክገብር ዘለዎ ኣሜሪካን ኤሮጳን እዮም እቶም ዝገብሩ ዝግብኦም እሶም ሓንቲ ይገብሩን እዮም ዘለዉ በቲ መንፅር ንሶም ዝብክልዎ በንጻሩ ናይ ኬንያ ነቲ ዝወሃቦ ዘሎ ገንዘብ ንኽረክብ ክብል ፖሊሲታት ታክስ ካብ ግዜ ናብ ግዜ ስለዘብዝሖ እቲ ህዝቢ ዓቕሉ ስለ ዝፀንቀቐ ኣንጻሩ ሰላማዊ ሰልፊ ከይዱ ለማለት እዩ እስከ ንስማ tax burden for years now since President William Ruto came to power in 2022. Last year there was a controversial housing tax and an increase in fuel levies. This year's finance bill was slated to bring more hardship. Kenya was poised to charge a value-added tax or VAT on bread, the most basic food item. The VAT on bread. So ከም ንሪኦ ዘለና ኬንያ ኣብ ገዛ ኣብ መኪና ኣብ ባኒ ኣብ ፓምፐር ኣብ ኩሉ ፅላት ናይቲ ህይወት ኣብ ነዳዲ ኣብ ኩሉ ነገር ግብሪ እናእተዉ ስለ ዝኸዱ ዘሎ እዚ ድማ እቲ መንግስቲ ኣታዊ ገይሩ ነቲ ናይ IMF ዕዳ ክቡኻ ከሎ ወለድ ናቱ ንክትከፍል ኣታዊ ክህልዎ ኣለዎ እቲ መንግስቲ እዚ ኣታዊታት እዚ ድማ እቲ ታክስ ናትካ ናዕባኻ ታክስ ናዕበየ ክኸይድ ከሎ ካምፓኒታት እቶም ንኣሽቱ ብፍላይ እቶም ስሞል ካምፓኒስ ኣውት ኦፍ ቢዝነስ እዮም ዝኾኑ እዚ ከዓ ኮርፖሬሽንስ ንክዓብዩ ዝሕግዝ ማለት እዩ ዓበይቲ ኮርፖሬሽንስ ነቲ ቁጠባ ኩሉ ክብሕትዎ ይኽእሉ እዚ ከዓ ነቲ ህዝቢ ዲስፍራንቻይዝ ወይ ከዓ ካብቲ ሲስተም ናይቲ ቁጠባ ዝኣልዮ ማለት እዩ ህዝቢ ድማ ኣንጻር እዚ ፖሊሲ እዚ ኣንጻር እዚ ናይ ኬንያ ኣብ ልዕሊ ሩቶ ዘለዎም ፅልእቲ ህዝቢ ንበይኑ እዩ ብዙሕ እዩ ብዛዕባኡ ኣንጻሮም ዝዛረቡ ዋላ ብዛዕባ ኣሜሪካ ክዛረብ ከሎ ዝገለ ዝገብሮ ንዓና ዝውክል ኣይኮነን ዝብል ኣብ ትዊተር ብዙሕ ሓበሬታ ኢኻ ትርኢ እዚ ሓደ ኣብ ኬንያ ዝግበር ዘሎ ኢና ንርኢ ዘለና ካብ ቀይሕ ባሕሪ ዝግበር ዘሎ ኣብ ኬንያ ዝግበር ዘሎ ኣሜሪካ ናታ ኣንከር ስቴት ጌራታ ዘላ ሃገር ህዝቢ ኣንጻሩ ይድይብ ከም ዘሎ ኢና ንርኢ ዘለና ናብ ሱዳን ድማ ክንሰግር ኢና ድሕሪኡ ናብ ኤርትራ ክምለስ
Security Council. Khartoum accused Abu Dhabi of providing arms and other support to the paramilitary RSF and further fueling violence in Sudan. The Sudanese ambassador to the UN said that the UAE must stay away from Sudan and that this was the first requirement that would allow stability in the country. Whoever wants to create peace in Sudan must first come with pure. So, አመንጎ ሱዳንን አመንጎ ኢማራትን ኣብ ዩኤን ኣብ ሴኩሪቲ ካውንስል ዓብይ ግርጭትን ምልውዋጥ ናይ ቃላትን ከም ዘጋጠመ ሱዳን ድማ ንዩኤኢ ኢትኩም ካብ ሱዳን ከተውፅኡ ኣለኩም ብምባል ብተሪሩ ኣብ ቅድሚ ዓለም መጀመርያ ኣይኮነን ግን ሕጂ ኣብቲ ሴኩሪቲ ካውንስል ዝበሃል ብወቅዒ ከም ዝኸሰሰታን ሕማቅ ቃላት ወይ እውን ናይ ናሃሪ ናይ ሕርቃን ቃላት ከም ዝተለዋወጡን እዩ ዝንገር ዘሎ ሰላም ዝደሊ ድማ ኣቦታና ኣፅዋርና እተወ ኣይኮነን ኢሎም ዩኤኢ ግን እቲ መንግስቲ ወይ ኮ ሰራዊት ናይ ሱዳን ንባዕሉ ግፍዒ ይፍፅም ከም ዘሎ ድማ ግብረ መልሲ ይቦምሉ ማለት እዩ intentions and the United Arab Emirates is the state that is sponsoring terrorism that is a racist kind of terrorism and this has been proven by the report issued by your own council. እንታይ ዝብል ዘሎ በቲ ናይ ዩኤን መጽናዕቲ ብዝተገበረ ዩኤኢ ወይ እውን ኢማራት ንግብረ ሽበራ ተተባብዕ ዘላ ወይ እውን ስፖንሰር ትገብር ዘላ ከም ዝኾነ ባዕልኩም ዘረጋገጽኩም ወይ ኣብ ሱዳን ድማ እዚ ኢና ንርኢ ዘለና እናበለ ዝኸስስ ዘሎ Sudan's ambassador accused the UAE of assisting RSF forces through militias in Chad, southern Libya and Central Africa. Backing up its claim of Emirati interference, Sudan also submitted copies of half a dozen UAE passports that it says were found on the battlefield in Khartoum. He also claimed that Sudan ab Libya ab Central Africa como de mahjab ab Emirat ab Libya como ab Central Africa jirman ab Sudan من صقم تفترالا وي ونتي نت هاجر زفرارس زلو وي ون جنوسايد فصمالو زبحال زلو RSF تعتقالان سبونسر تقبرالان بمبال እዚ ድማ ኣብ ባይታ ኣብ ሱዳን ዝረኸብናዮም ናይ ሱዳን ፓስፖርት ናይ ዩኤኢ ፓስፖርት ዝሓዙ ሰራዊትን ኣሳሰይትን ካብኦም እውን ከም ጭብጢ ከም ዘቕረቡ እዩ ዝዝረብ ዘሎ ናይ ዩኤኢ ምትእትታው ኣብ ሱዳን ሓድሽ ነገር ወይ እውን ፍሉይ ነገር ኣይኮነን ዳርጋ ብዝተፈላለየ ምንጭታት ክርኳሕ ፀንሐ ዩኤኢ ግን እዚ ነገር ዝሓቂ ይኮነን ንሕና ሰብኣዊ ረድኤት ኢና ንህብ ዘለና ሰብኣዊ ሓገዝ ኢና ንገብር ዘለና ብምባል እዮም ብተሪር ነቲ ኩነታት ዝምልስሉ ዘለዉ ማለት እዩ wounded RSF fighters were airlifted to Dubai for medical treatment. Khartoum called on the council to openly condemn the Gulf state. So, ኣብዚ ንሪኦ ዘለና እዛ ካርታ እዚኣ እንተሪኢኹማ ኢትዮጵያ ሕጂ ፅንሕ ኢለና ባኸይደ እንታይ የጋጥም ኣሎ ብፍላይ ካብ ኢትዮጵያ ድማ እቲ ሰሜን ኢትዮጵያ ትግራይ ዝበሃል ከምኡ እውን እቲ ጎንደር ዝበሃል ምስ ሱዳንን ምስ ኤርትራን ርክብ ዘለዎ ዶብ ማለት እዩ ብተወሳኺ እቲ ዓፋር ዝበሃል ስለዚ እቲ ምስ ኤርትራ ዶብ ዘለዎ ኣካል ናይ ኢትዮጵያ ሰላም ዝበሃል የብሉን ኣብ ዝዋን ብዓብይቲ ኢትዮጵያውን ሰላም የብሉን ንብር ዘለና ብምዕራብ ናይ ኤርትራ ድማ ሱዳን ንብላ ዘለና ኣብ ዲቕ ዝበለ ውግእ ኩናት ሓትሕት ዘለያ ብምብራቕ ወይ እውን ንምብራቕ ገዛ ኣብ ቀይ ባሕሪ ተይልና ድማ ሑቲ ብዝፈጠሮት ቦታ ዳርጋ ባትል ግራውንድ ወይ ድማ ናይ ውግእ ቦታ ኮይኑ ዘሎ ኣብ ሶማልያ ድማ ለንቀነ ትከታተልዎ ተለኹም በዚ ሕኒ ስለ ዘሎ ስለ ደምፅኦ ዘለኹም በር እቲ አልሸባብ ዝበሃል ኣዝዩ ሓይሉ ወታደራዊ መናውራ እናገበረ እዚ ከዓ ዩኤን ክወፅእ ስለ ዝተባሃለ ነቲ አልሸባብ ዝበሃል ከም ዝሕይል ይገብርዎ ኣለዉ ኣብቲ ጉዳይ ናይ ሶማልያ ብክልቲኡ ብየማንን ፀጋምን ዝፃወት ጌም ከም ዘሎ ኢኻ ትፈልጥ እቲ ዩኤን ሰላም ከውሕስ እዩ ዝብል ግን ብተግባር ክንሪኦ ከለና ግን ካብ መን እዩ ሰላም ከውሕስ ከምታ ኣብ ናይ ሃገራት ኣፍሪካ ምዕራብ ኣፍሪካ ኒጀር ዲ ቡርኪና ፋሶ ዲ ገለ ድረኣናዮም ልክዕ ከምኡ ድማ ኣብ ሶማልያ ሕጂ ነቲ ናይ ዩኤን ምውፃእ ሶማልያ ንኸይትደፍኣሉ ተባሂሉ ሕንፍሱ ሰርተ ዓዲ በርቲዑ ኣሎ ቀርኒ ኣፍሪካ ብምሉእ ሓውን ዕግርግርን ውኩናትን ዝበልዖ ዘሎ ካብ ከምዚ ተማሂርና ክንጥንቀቕ ኣለና ኤርትራ ድማ እዚ ቦታታት እዚ ሓውሲ ሰላም ከለዎ እውን ብሕማቕ ዓይነት ጥመት ዝነበረት እያ ካብዚኣቶም ንላዕሊ ሕማቕ ክገብሩና ከም ዝኽእሉ ታሪክና ብምሉእ እዩ ዝገልፀልና እዚኣ ሓንቲ ክገልፀልኩም ዝደሊ ንሱዳን ሰላምን ራህዋን ይምነየ ኣሎ ንኻልኦት ንኢትዮጵያ ከምኡ ንሶማል ከምኡ ንየመን ድማ ከምኡ ኣብ ዞባና ሰላም ኩሉ እየ ዝደሊ እንተኾነ ሰላም ስለ ዝደለኻዮ ጥራይ ኣይመፅን እዩ ሕጂ እንታይ ክንርኢና ኣብ ኢትዮጵያ ዝግበር ዘሎ ኩነታት ክንርኢና ብፍላይ ኣብቲ ኣብ ዶብናትና ዘጋጥም ዘሎ ቅድሚ እዩ ግን ነዚያ መሰጋገሪት ክንርኢ ታሪክ ኣለዎ ትገቦ ታሪክ ኣለዎ ትገቦ ታሪክ ኣለዎ ትገቦ ታሪክ ኣለዎ ትገቦ ሰቢቦ ገለ ቅብእዎ ወርቃዊ ፀብሪ ደብሪ ናይ ታሪክ ባሕሪ
زحمسلو وسان عمري لوم الزبل قدم فتاري قدا كل يفلطو زسالتو هزمنا صنت كمتو علو تاريخ بحري زوحاتو علو تاريخ مباز خويتو يذكرني مرهاوي كواقعني تاريخ اللوت بحري قبلني يذكرني مرهاوي كواقعني تاريخ اللوت باقبلني مرهاوي دبحوي تاي قبر مش بدم هاجرو خحو هيوت كنا نوتهم بهيوت زيلو بواقا زيت تمن كبرت هيوتهم بجانا زحلفو سماتاتنا كنذكرهم سلزقبانا لول እግዚአብሔር አምላኽና ዕረፍተ ነፍሲ ይሃቦም ንኹላቶም ስለ ሰላምን ስለ ፍቕርን ኢሎም አካላቶም ዘግደሉ ስንኩላትና እግዚአብሔር አምላኽና ጽንዓትን ኃይልን ይሃቦም ስለዚ ምምና ከምቲ ሰማዕታትና ዘፍቀሩና ፍቕሮም ከዓ ክብርቲ ህይወቶም ብምፍዋይ ዝገለጹልና ንሓድሕድናኻ ከምኡ ክንከውን ሎሚ ትእዛዝ ቤተ ክርስቲያን ሎሚ ሕድር ናይ ሰማዕታትና ይማለት እግዚአብሔር ዘሎ ሰላም ውሑስ ክገብረልና ፍርሃትና ናብ ተውዓት ክልውጠልና ደጊም ካብ ንብዓት ክሕልወና ሕጅው ናብ እግዚአብሔር ክንቀርብ ይግባና እዩ ስለዚ ምእመናን ነቶም ህይወቶም በጃ ዘወፈዩ ሰማዕታትና ከነመስግኖም بفقري مسغانوم كنجلز زخروم كنذكرنا تغابينا زلنا زخروم كانتايون تيلنا ممنا نساتهم كم شمعة مخيخوم زيت تطف برهاننا صنت يبومنا سلازم ممنان كاب زعب فقر اللوديو كاب زعب فقر ولا حد يلنا نز فقر زخن ذكر نز فقر زخن ذكرو طراي زي كونه جن كنه تغبرو غديتا لنا انهم بار كابز زعب فقري كابز زبلت فقري والحد يلن اتفقرها انت ينتلنا ممنا نبصايكا هيوتكا بجا يحلفكا كم هاب زعب فقري والحد يلن زياده تزربا كابزيا نلعلي والحنت كوسخلا ايكلني من البعض نهيلنا بخال منقدون كنرياينا مجمريا اسكي واتس جوينج اون ابتي غربيتنا نجمر صحفه بوليس كتما عدوا رابع كتم عدوى تجويان سلسة وارح دهايا طفيو تصنحت قوال 16 عامات سجن مهلي تخلي تقتيلا كم استرخبت بيت صحفة بوليس كتم عدوى قليت لهم تطرطرتي فتمت تقبن ابو قططر كم زوعلو زحبره بيت صحفة بوليس سنسرعات قبري سجن مهلي تخلي لهم معنتي هابا كتم عدوى هابن دامد هنيالن بيت كريستيان كم استفت مون تحبير لهم ميكيل كحسو بزرزر تملخت ولهم عسرت مقابيت خلتشحن عسرت شدشتن أمت مرت ساعات عسرت حرن فرقان دهر قطري أبزوبا ما أخل تقراي كتما عدوانا بقانقا بيت مرتي تخيد زنبرت سجن مهالي التخلاي بتقوان منتهم زي تفلت والكسبات بباجاج تشكركاري تجويد نازي قداي سمعو ملا أسدرا مهاليت مدن كاز فتير لهم شعو حبريتان بوليس يبصحو يكون دا أمبر نسلسة أوارح زاكل دهايا تساعين وصنحت سجن مهليت لومي 10 سنة 16 أمرت تقتيلا كم استرخبتن كلتا تترترتي قتلتي مهليت تخلاي أفضل سر كم زوعلن حلفي مصراي جبن زوبا ما أخلو كوماندر تسقى يسفا بسلكي أبزهابنا حبري أتو بزبي أزخم دا عين زبلا قفعت هامي مزيو تقراي كامي وليداتو تامي فرياتو كم يوم زبلو عرماويان تابع يوم الشلاس دقنا زلت قنا لما سابسنا مدري بحق تقراي دي ابقلاتهم تقراي دي افياتهم مسكي تقراي مدري تقراي تناببي اسك مدري عدوى تناقري نمحليت زبلعوا من محليت غسلوا زتفوا بحقي مدر عدوى زفريت همريا مدر تقراي بحافر شو كل زموت هذا الله كابي وزياتهم كنا منتهي كتاباوي وايفتن له هو كباهم نفسهم مفتاش زليكم ريلي بحق يزحزن بتاقوال كالوت كلتا والدونكم كم زقات من ابت ميديا يزربالو اتحققن بخمزة يكونن تي كونتات ابديا انتي تزاريباني راس كان اسمعيا تي تقمزي
بخمزون كريانا ليكم تكتل إساياس قال مصحاد ورحصت قبلنا نور أبزياد كسمعوا قدم ኣጋጢሙ ዘሎ ኩለ መዳይ ቅልውላው ውፅኢት ፖለቲካዊ ሕማቕ ምዃኑ ተገሊጹ ኣብ ትግራይ ነውርን ንቡርን ምፍላይ ጠፍዩ ከም ህዝቢ ናብ ከቢድ ሓደጋ ከውድቐና ተቃሪቡ ከም ዘሎ እውን ተሓቢርሎ ዝርዝሩ ከም ዝስዕብ ክቐርብ እዩ ኣብ ሕብረተሰብና ነውር ዝበሃሉ ነገራት በዚ ህዝቢ ግዜ ያው እንዳተፈፀሙ ከም ዝኾኑ ዝፍለጥ እዩ እዚ ከዓ ጦርነት ዝፈጠሮ ጥራሕ እዩ ክበሃል ይከኣልን እቶም ክብርታት ህዝቢ ዝበሃሉ ሕዚ ኣብ ቦትኦም የለውን እቲ ፍትሒ ኣብ እግሪ ዓየ ዝበሃል ሕዚ ዳሂ ጠፊኡ ይርከብ መቕተልቲ መጮይቲ ስርቅን ዓመፅን ናይዚ እዋን ኣጀንዳ ኮይኖም ኣለዉ ብሓፈሻ ስርዓት ኣልቦነት ይነግሰሎም ኣብታ ዓዲ ክብሪ ዓዲ ፍትሒ ዓዲ ምክኣልን ሰብኣውነትን እትበሃል ትግራይ ኣብ ሓደ ዓዲ ድሕሪ ኩናት ፖለቲካዊ ቁጠባውን ማሕበራውን ቅልውላዋት ክረአዩ ልሙድ እኳ እንተኾነ ኣብዚ ሕዚ እዋን ኣብ ትግራይ ዝረአ ዘሎ ኩነታት ግና ከም ህዝቢ ርእስኻ ከተድንን ዝገብር እዩ እዚ መንቀሊኡ ንሱ ጥራሕ እዩ ዋላ እንተዘይተባሃለ ፖለቲካዊ ውድቀት ይብሉ ኣይተ ኣረጋዊ ሃይሉን ኣይተ ገብረ ትንሳኤ ገብረ ኣምላኽን ብርግጽ ናይቲ ፖለቲካዊ ውድቀትና ሓደ መንገዲ እውን እዚ ይኸስዕብ ዝኽእል ኣብ ትግራይ ዝነበረ ስርዓት ኩሉ ነገር ባህላዊ ይኹን ፖለቲካዊ ይኹን ሃይማኖታዊ ይኹን ኩሉ ነገር ተበሪዙ ተበላሽ እዩ እዚ ካብ ምንታይ እዩ ዝመፀ ካብ ፖለቲካ ዘይምምዕራይ ምእንተ ክብርታቱ ምእንተ መንነቱ ምእንተ ሰላምን ዲሞክራስን ክብል ሰፍ ዘይብል መስዋዕቲ ዝኸፈለ ህዝቢ ትግራይ ሕዚ ፍትሒ ብገንዘብ ሰላም ብመጮይትን ክትራንን ተተኪኡ ከም ዘይፈልጠን ኣማዕድዩ ኣብ ዝሪኤሉ ብርኪ ይርከብ ኣብ ትግራይ ነውሪ ዝበሃል ነገር ከም ንቡር ተቆፂሩ ከም ህዝቢ ኣብ ከቢድ ሓደጋ ዝርከበሉ ኩነታት ተፈጢሩሎም እቶም ዘይንቡር ነገራት እንዳገነኑ እንዳማዕበሉ ጭራሽ እውን ነቲ ሕብረተሰብና ናብ ሓደጋ ዘእትዎ ምዃኖም anyway ኣብዚኣ ሓንቲ ምኽሪ ሂባቶም ነይራ እንተሰሚዖማ ማለት እዩ ሲዘድልየኩም ትክክል ኢሳያስ ቃል መፅእ ሓደ ወርሕሰት ካብለና ነውሩ ሌባ ከማነይ ማእተወና ሕዚ እንደገና ኣብ ተጋሩ መፁ ኣብ መንገዛ ዓድኻ ወፅእኻ ይትምለስ ጓል ኣንስተይቲ ኮይንካ ወፅእኻ ኣይትኸድ ለይተጋሩ ግና ኮይና ደቂ ኣንስትዮ ላመረፅኻ ጉልበቲ ሓይሊ ተጠቒምካ ኣብ ደቂ ኣንስትዮ ከምዚ ዓይነት ጭካኔ መሃማኻ ትግራዋይ እንድሕር ዝገብር ኮይኑ በተለይ ደቂ ኣንስትዮ ኣነ ኣይትወርትጋት በቃ ዋላ እዞም ደቂ ተባዕትዮ ዝወለድኽዎም ክፀልኦም ለትፈልጥ ዶ ብስንኪ ዝግበሩሉ ነገርሲ ወዲ ዝበሃል ክፀልእ ብለ ትፈልጣ ዶ ለመን ይኮ take a very short ኣብዚኣ ስምዑ እዚኣ ሓንቲ ዶክተር ትምኒት ገብሩያ ትበሃል ኣብ ጉግል ትሰርሕ ዝነበረት ካብ ጉግል ስለዘይ ተሰማማዕት ዝተሰጎገት ሰብ እያ ነይራ ብዛዕባ እዚ ኩነታት እዚ ቅድሚ ክንደይ ዓመታት ተዛረበቶ ስምዑ ዘይ ዝኾነ ይኹን ጭብጢ ዘሕዝን እዩ take a very short time to talk about why the work at Respond Crisis Translation is so important to me personally and to our people. So when I say our people, so my name is Timnit, and it means wish in Tigrinya. Has anybody heard of the word Tigrinya? Does anybody? Oh, okay. So Tigrinya is So ብዛዕባ ሽማ ብትግርኛ ትምኒት ማለት እንታይ ምዃኑ ትገልጸሎም ኣላ ትግርኛ ዝበሃል ቋንቋ ሰሚዕኩም ዶ ትፈልጡ ገለ ትብሎም ኣላ ሕጂ እንታይ ክትዛረብ እያ ስምዕዋ እዚ ገና እቲ ኩነታት ክሳብ ሎሚ ዘይተረጋገፀ ዘሎ ኣብ ልዕሊ ኤርትራ ትገብሮ ዘረባ ስምዕ language spoken in Eritrea, which is I'm of Eritrean descent, and the northern Ethiopian region of Tigray. Have you all heard of Tigray? Some more and more people are probably hearing about Tigray now because there was a genocide of epic proportions, an ongoing genocide that killed 1 million people, more than 300,000 women being victims. And so I'm of Eritrean descent, and we have the displeasure of having a genocidal government that commits genocide against its own people and the neighboring regions of Tigray. ሪዋለኹም እዚኣ እንታይ ትብል ዘላ ሳይንቲስት እያ ዶክተር እያ ኣብ ጉግል ድማ ሓደ ዲስቲንጉሽድ ካምፓኒ ኣብ ክብሪ ዘለዎ ካምፓኒ ትሰርሕ ዝነበረት እያ ኣነ እውን ሪስፔክት ነይርና ብልዕልያ ዘረባ እዚ ግን ሰሚዐ የነበርኩን ኣነ እንታይ ትብል ዘላ ከም ሳይንቲስት ሓደ ነገር ክትዛረብ ከላ ኣብቲ ውግእ ዝካየደሉ ዝነበረ ግዜ እዩ ኤርትራ
ጀኖሳይድ ከም ዝፍጽም ዘሎ እያ ትዛረብ ዘላ how does she know I mean ከም ሳይንቲስት ሲ ፔፐር ክትገብር ከለካ ኤቪደንስ ይበሃል ኣሎ እንታይ ጭብጥለካ ናይ CNN ሪፖርት ስለ ዝሰማዕካ ወይ BBC ሪፖርት ካልኣይ ድማ ከመይ ገይሩ እዩ ሓደ መንግስቲ ሚልዮን ሰባት ክቐትል ዝኽእል ወቁርብ ትርእሶም ኣይሰርሕን ድዩ እቲ ሰራዊት ናይ ትግራይ ኣብ ግንባር ከይዱ ክዋጋእ ዝኸይድ ዝነበረ ከም ሲቪል ድዮም ዝቆፅርዎ ኮይኖም ወላ እንታይ ኣነ ይርዳህንን እዩ እንታይ ዘርእየካ እቲ ኢስታብሊሽመንት ወይ ከዓ እቲ ሲስተም ናይቲ ዌስተርን ሚድያ ነቲ ፕሮፓጋንዳ ናይ ህወሓት ብጣዕሚ እንዲደፍኣሉ ነይሩ ከም በዓል ዝያትን ዝኣመሰላ ድማ ኣካል ናይቲ ኣጀንዳ ኮይነን ነቲ ኩነታት እቲ ምስቲ ዝነበራ ህቡብነት ካብ ጉግል ስለ ዝወፀት ተሰማዕነት ስለ ዝነበራ ንዑ ተጠቂሞም ኣብቲ ሚድያ እናምፅዋ እዚ ዘይተፃረየ ዘረባ ክሳብ ሎሚ እውን ኤርትራ ከም ዝገበረቶ ዘረጋግፅ ኤቪደንስ የለን እንተቲ ግፍዒ ውዑል ፕሪቶሪያ ካብ ዝፍፀም ክሳብ ሕጂ እቲ ህዝቢ ኣብ ኣነዋሪ ኣብ ሓደገኛ ኩነታት በፂሖም ከም ዘለዉ ኣሚን እቲ ዓመፅን ገለን ዝበሃል ዘሎ እዚኣ ኣብ ትግራይ ዘላ ሰብ ዝበለቶ እዩ ንደቀይ እንኮላይ ክፀሎም ጀሚራ ኣሎ ትብላ ኣላ ከምኡ ዓይነት ዓመፅ ወይ ገለመለ ግን ኣብ ኤርትራ ከም ዘሎ ይንፈልጥና ነና ኣብ ኤርትራ እቲ ህዝቢ ብዛዕባ እቲ ኣካይዳ ናይ ሕብረተሰብ ኣካይዳ ናቱ ስለ ዝፈልጥ እምበር መንግስቲ ስለ ተቆፃፀሮ ጥራይ ኣይኮነን ቅድሚ መንግስቲ ምምፅኡ እውን ከምኡ ነይሩ ኣብ ኤርትራ መንግስቲ ኤርትራ መፅኡ ዝቀየሮ ባህሊ የለን ወይ ከዓ ዘምፅኦ ስነ ስርዓት የለን ህዝቢ ኤርትራ ቅድሚ መንግስቲ ኤርትራ ምምፅኡ እውን ስነ ስርዓት ነይርዎ እዩ ምናልባት እቲ ከተማታት ዝነበርኩም እትን ክትብላ ይትኽእል ኢኻ ኪድ ኣብቲ ዓድታት 70% ህዝብና ኣብ ገጠራት እዩ ዝነብር ገጠራት ድማ ሕጊ ኣለዎ ሞራላዊ ሕጊ ኣለዎ ሓጢኣት ዝበሃል ኣሎ ሓራም ዝበሃል ኣሎ ቡይ ዝናበር ንኣብነት ብቀዳማይ ንዘራረብ ነርና ካብ ከተማ ውፅእ ኢልካ ፖሊስ ዝበሃል ኣይፍለጥን ኣብ ኤርትራ ይነውዳ ኣነ ኣብቲ መበቆል ዓደይ ፈርሒን ድዩ በስግዲ ራድዩ ፈለዳርብ ድዩ ኣጀርበብ ድዩ ገለ ኢልካ ዋላ ስግር ኢልካ እውን ወዝመንስረ ሓሊመንተል እኳ ከተማ እዩ ኣብዚኣቶም ፖሊስ ዝበሃል ረጊፁ ይፈልጥን እዩ ፖሊስ ኣይፍለጥን እዩ ሰብ ተተባኢሱ ወይ ገለመለ ገለን ተጋጢሙ ተዓዲ ናቱ ሕጊ ኣለዎ እንታይ ማለት እዩ ሞራላዊ ሕጊ ኣለዎ ባህልን ክብርታት ናቱን ኣለዎ ፖሊስ ኣብ ከተማ ጥራይ ዝፍለጥ ኣብ ኤርትራ ተዲኹም ኣብ ገጠራት ፖሊስ ኣይሰርሕን እዩ እንታይ ማለት እዩ ሞራላዊ ኣካይዳ ስነ ምግባር ስለ ዘለዎ ሕብረተሰብ እዩ ካብ ከምዚ ዓይነት ሕብረተሰብ ዝወፀ ወታደር እዩ ድማ ዘለዎ ኤርትራ ካብ ሰማይ ዝነጠባ ኣይኮነን ሕጂ እቲ ዘረብኦም ባዕሎም ነቲ ኩሉ ዝብልዎ ዝነበራ ፃር ኤርትራ ፕሩፍ ዝገብር ኩነታት ኢና ንርኢ ዘለና ልስናዊ ማሃማኻ ትግራዋይ እንድሕር ዝገብር ኮይኑ ሰብ ምቕታል ምጭዋይ ደቂ ኣንስትዮ ምዕማፅ ምድፋር ኖርማል ባህሊ ኮይኑ ፖለቲካል ሳይንስ ኮዝ ኤንድ ኢፌክት ኦፍ ዋር ዝበሃል ኣሎ ሳዕቤን ናይቲ ኩናት ክሳዕ ሎሚ ኣይገደፈናን ዘሎ ገና እውን ክቕፅል እዩ ቤተሰብ ናይ ማህሌት ሎማዓንቲ መርድእ ተነጊርዎም ኣሎ ጓሎም ድሕሪ 3 ወርሕን ገለን ተቐቲላ ኣብ እንዳ ገብርኤል ኣከባቢ ዓድዋ ፓን ኣፍሪካኒዝም ዩኒቨርሲቲ ንዕኡ ተባሂሉ ኣብ ዝተሓዘ ቦታ ኣብኡ 3 ወርሒ ሙሉእ ተጨውያ ሎማዓንቲ ቤተሰብ መርድእ ተነጊሮም ሓዘን ተቐሚጦም ኣሎ ኮፍ ኢሎም ኣሎ ስለዚ ወይ ባህሊ ጌርና ወሲና የለና ማለት እዩ ወይ ትግራዋይ ንትግራዋይ ትክዕምፃ ከሎ ክቐትላ ከሎ ከም ፅድቂ ጌርና ንወስድ ኣለና ማለት እዩ ስለዚ ኩልኻ ትማሊ ኣደይ ተዓሚፃ ኣደይ ተጨውያ ኣደይ ተቐቲላ ንኸምኡ እየ ንበረኻ ወፂ ዝበልካ መንእሰይ ሎሚ ኣብ ማእኸል ትግራይ ሻዕብያን መከላከያን ፋኖ ናብ ዘይብላ ዓዲ ወይ ክልል ደቂ ኣንስትዮ ትግራይ ትሕቲ 20 ዓመት መብዛሕተን እንዳተጨወያ እንዳተዓመፃ እንዳተቐተላ ኣብዛ ዝሓለፈት 2 ሰሙን ኣብ ከተማ መቐለ ተጨወያ ዝተወሰደት ቆልዓ ኣብ መወዳእታ ቀቲሎም ኣብ ቀላይ ደርብዮም ማኺዶም which is ኣብ ባህሊ ናይ ትግራይ ዝሕፍር ኣብ ብፍላይ ኣብ ዝወለዶ እዚ ወላ ሓንቲ ኢልካ ፀላእቲ ኣለውና ኢልካ ንምዝራቡን እንሓፍረሉ ሰዓት በፂሕና ኣለና ስለዚ ትማሊ እዚ ኩሉ ግፍዒ ተፈፂሙ እዩ ንበረኻ ወፂ ዝበልካ ኣባል TDF ብምሉኻ ሎሚ ከንታይ ኢኻ ክትብል ብምሉእኹም ትማሊ ዝወፃኹም ብስምዒ ዝወፃኹም ኢኹም ዘይ ትግራዋይ ሰዓራይ ተኳሳይ ቆረፃ ዝኣቱ ታንክ ዝዝውር ዘሎ ዘይመሰለኩም ብምሉእኹም ብስምዒ ዝኣተኹም ሎማዓንቲ ኣብ ማእኸል ትግራይ ከምዚ እንዳተፈፀመ ግን ሓደ ዝዛረብ የለን ተናበቢ
عدوى تناقري نمحليت زبلعوا من محليت غسلوا زتفوا بحقي مدر عدوى زفريتهم ليا مدر تقراي بحافشوا كل زموت هذا الله كابي مزياتهم كابي مزنازم زياتهم كابي مزنازم زياتهم عزر تمرقم المخانس نزياتهم مس بقصار سينا دينا عرب سينا دينا حلوت يبلنا دينا ግልጽ እንዳተረአ እዩ ዘሎ ናይ ቀበሌ ናይ ወረዳ ናይ ዞባ ዝኾነ ፖለቲካ ካብኡ እንድሕር ዝወፂና እዚ እውን እናገደደ እዩ ዝኸይድ እምበር ናሕሸ ይኸይድ ካብዚ ሕቱኽተ እንድሕር ዘይወፅያ ትግራይ ናብ ዝገደደ እያ ትኸይድ ዘላ ስለዚ መራሕትና እዚ ኩሉ ተገንዚቦም እዝኖም ሰፊሕ ዓይኖም ነዊሕ ኣእምሮኦም ከዓኒ ገፊሕ ክኾን ኣሎ So what happens is that, I was also an asylee. I received political asylum in the U.S., but I was fluent in English when I came. I had that privilege, so I didn't need translators or anything like that. But what happens to other Eritreans, we also happen to have one of the largest immigration rates in the world. I think in 2016, Eritreans only came second to Syrians in terms of the number of applications in Europe, for instance, and all of the things you hear about, human trafficking, drowning in the Mediterranean, etc. A lot of Arab people go through this. And so what happens is that when these asylum seekers come, so we have a long arm. There is a long arm of the Eritrean government. And one of the ways in which this long arm is weaponized is language. So these asylum seekers come and the long arm has بسم الله والتنفس قدس زياسي أبيري أتيا نحناتهم بأزيل زحلفناينا لونج أرم and short أرم نوح إيد نايتي منقستي أب ترانسليترز كوينو ديو دي مسألك أقل نايب حق تحفر زياس ساينتيست ناي جوجل يا بزوك حالة صبغنا قرنا تعرف تسبك تقبرو اللي تخل نيرا نتذكرين يعني ناديا سريحة بتجوجل كم زعات تقبر قال نجر إمباكت تقبر مغالط but it's really sad أكم زعينا درجة بس هكا أبزيكم قلت تقى كندنيش تفرق أدرون لو تأخذ قبر الله أبزي تغير كمية عمتات ملوس استزاربون زقع عرم وحدة يكون but anyway أنا بحكي حزني نعاق نقار رايا كتمل سلات تغير sorry يزيد ليكم تكتل إساياس قال متسحاد ورحسات قبلنا نور ليه خماني معتونا نعاقاتكم إساياس يدليكم خون زبير تراجن إساياس يكون ستقبلوا زبير ترا مورالاوا كايدا سنة مقبار زلو حبرة السبت سلزغوني اتسراويت كا أكالنا يرترا سلزغوني ودايكم أم نفسكم دليكم مدهاني ترخبكم زبالة زي إذن دقنا أتقار موصنها عن منقزع عدخا وسخاي تملس ولا نسيت خوين خا وسخا أي تخد لي تقار بنا خوينا دك أنستي لا مرسخا قدوتي حيلي تتقمخا أب دك أنستي همزة عيني تشكاني مهما خات قراوي ندحو تقبر خوينو بتلي دك أنستي أنا أسورتقات دكا ولا زوم دكا توعت دول خومسي كصلهم لا تفلطرو بسنكز القبر لنا قرسو ودي لبهال كصلب لا تفلطرو نو زي حدا كابتي حدا غنيا زربايو أدي صغير سرعات كتتحزيهم تقبعك السغن أبوخن نسغن سبعيكم كوينكم يخم سرعات كتتحزوهم تدخلوا قلعو وصيت نايتي كبابيوم يوم أبونا عدين دحر صبغ معبيا جيروم لهم تنقلعو مبزحت جزي كم أبومن عديومن كم عدومن يوم زخونو لازم ما تيخانا بتم ودات حرق عنك حتى وصوينا تنقلعو جينا ندقاياكم إلى كتسألت فتن دلا زي أخاص علاويتيا زي أمونغو دكتور بعتيون دكنسيون زمت زلوا بعسن أجرجرين دما كم زنا بركة دكتور بعتيوكم زيهم أرمينيوم عمستيوم نو وحدة سباتيوم كم جيروم تخيلكم دما دك خك ترمك تكل لكي كخبرو خمس قولوا صبوا جيروم دكنسيو كده فروهم زي بلهم جيرا خط عبر على الواجن anyway that's not none of my business أبتناتي كده كمل لسه مهنياتو بزوجنا جار كلنا تومنا بيرترا كحوس وصل زفتنيو كذي أزان تزيا سمع يفلتني تعيت هليكوبتر تمارا احنا سمعنا يفلتنا تعيت هليكوبتر تواقع الى تغدس تمارا مست سامع يفلتني كتواقع يلقى هليكوبتر حسكا مسيكا خب غزها كلته بحسا معرب عرت حدنا تحدق حلو فتحانت صار اير 14 5 غيرهم هاريهم
تناي ندادي أنا قل ندادي كل وجهه فايلت كأقول خود ندادي خفسس مسرعه أوردوا ثم بعد نور بعد حموش خان نتا موتر خمد الله تاجدي فهم هاجم موتيم تخلى هليكوبتر كا وريدات قبيلاتهم سعناتهم كذا تخلى هليكوبتر بتمساعد الرشاش جيرانا تحن تخل أكاسلات هذه أكاسلات هذه سب كتقتل عم قدرت بقيسة بوحد نتا شرشار تودله هليكوبتر بس موتر أنا كتبهم بامهابسين وي كتتي كتب مسودله ناجيهم تاريخ سمعتها مزدمم بخمسة وتدرنا عطولة نزي وتدرنا عطولة نزي مزدمم راديو إثيوبيا تاريخها خليل علم تزاروا تسمعك خليل كم زحينات وتهدر زمن تحت مكان تاني من تاي تقربوا ممشي كبسحاني إفراغ ركبادي مشي وقادي مشي تحت قبل مشي مش مثلا شارشار تقول ما أودو لو قاشت مرد أسينهم أبزر لا لما سيبني كرمو من ثم أبتدا تقاعد نور ثم سرعية نسيم ريم سون كسير كعرب وساعة تقول قال خطول كسير كعرب سون كمان تهاويهم تدهر ما من ندد تايده خلهم ده أبيك يتغير ولا غرفت مستسد كل خلهم كسير لما سيم فحوح كعرب قرب ما تعرف سبب له كنت واي كل يوم سؤالهم كنت فما شار تقول ودي أمو ترى نزاجي أتندنا برا أي جننتنا سراويتنا إيرترا نزي سراويت زي كسعر أنت دايكيلكا أتصل ما بلا شو وصل زقنا التاريخ مبر جننتنا سراويتنا إيرترا قالي كان تزريب كان زود داي كونن ناي بحكي هليكوبترنا خدت جمارهو جنرال سمعت فريم زمت أوزان تاتن أجل على لسا ناي تسنا أمرنا إيرترا ناي بحكي زي حقوسيو بيستغل نمتندما بزوت عصوتات ناتو كم سألكم كفتنيا because there's a lot of stories بزوج تاريخ زانتارلو أبي إيرترا زي تنقرأ زي تسمعه بس حزب زي سمعه لذي نزل ما كن سمع لنا كم تي حماقنا حزب إيرترا ليتم عالتن بعبيت ميكروفونات جيروم زاربون زلفلوفون زلو نتصبون عاتو دما كن نزاربو كن بقاس لنا نايلو مارستي أبزخ ودي زلالة ما زخرين السماتاتنا كم وترو نحنت معالت وين 10 سنة رادي كونس كل جزء نعوز نتبارك نخبرو من جنونته من زجلت أرست خنا متينا نعوم نزل في دم عمتينا ما أرم تاخن جبرينا تعلم أنا يجي channel دم كوميو and I hope ناتكم دقف كله ناتكم ريتو ناتكم حسابات ناتكم نقفيتا بحنات من قدس عفوك هابو بزح سب سلازم هارنا بالكون هيلو مار سب زغدي لايك جبرو سبورت جبرو سبسكرايب جبرو نابكالو شير جبرو كومنت دما خيترسو كومنت زيفكم نزي channel أقداسي نابلكو مزيا نشتي لبوا كقدفكم يا دحريو تعمت درفي كقابزكم نفس وكف ولادي ندوكوك مهروز اللو أقداس معنا مجمريا نتمقشش ناتهم أكند نايك جاما وي آيفون تليفون كجوزو زفتنو نايك بركي وي ناي أبل بركن خجوزو بمنجد ستوك ماركت مهرم لنا مخنياتو تحادة زعرق تحادة قلنا حوار زعبي سلزخون كالاي أبتر في يوم أكند تيفي وي جيمز صوتو حدش مرتنقم مهارو كمعبلون كن عدما مالنا أرأيهم كونا مالنا سالساي دما صباح الجوا بأفريقيا أو عدنا نقبرن خل جزاديو بيزنس ديو مسانا خوينهم أبت بيزنس تساتفتن تخافتن خونم خانم نؤمنهم كل جزيد ما نمحرهم نزن ترينايا من ولي هوتهم كقص الويم نزك حق البروجرامات علينا تطعموا لي بلاكم thank you very much أنا الكالوري مع صخير وصا تفرن كان بخاب برد مفراسة سعر كاير بخاب وشتغل بدك حقنات كعبي أنا بلتحق أنت حدا لبي أنا يبن كلنا كعبي أنا تبن يبلون أبصح أنا يبن وزن كمان بصح أنا يبن أنت إريتراوي أنا يبن سبب مرحاوي أنا تبن يبلون أبصح أنا يبن وزن كمان بصح